ፍቕሪ ዝንእሳ። ክንዮ ዝፍቕራ ያሒትን ገበታን ዘይኣኽሎ ልብልቢ ፍቕሪ። ገለ ኣሎ፣ ገለ ኣሎ እቱም ሰባት ዝኣስረኒ፣ ኣብ ዝኸድኩ ኸይደ ብስማ ዘስምየኒ። ገለ ኣሎ። ሕልፊ ምንባር ኣብዛ ምንባር ነዛ ምንባር ንኽነብር፣ ህላወይ ዘይኮነስ ህላወኣ ከስርር፣ ንህይወት ምስ ትንፋሱ ዝስዕር፣ ሓለፋ ብሕልፊ ዝምስጠር፣ ክትጸውዮ ዘበልካ ዘይንገር። ገለ ኣለዋ። ኩሉ ገዲፈ ንዓዓ ጥራይ ከማዕድዋ፣ ዋላ ዝሪኦ ዘየለ ክንሱ ዓይኒ ዓይና ክሕልዋ ዝገብረኒ ገለ ኣለዋ። ፍቕሪ ከይብሎ ውሒዱኒ፣ ልቢ ኣሎ ኣብ ልበይ፣ ምስኣ ናብኣን ጥራይ ዘንብረኒ። ውሽጢ ኣሎ ኣብ ውሽጠይ፣ የሓይት ሕሰም ተኾርባኣ ክጸውር ዝጸረኒ። ዝሰመኹ ከይሰምያ፣ ግን እሞ እንታይ እየ ክብላ? ወረ እንታይ እየ ክብላ? ካዕቦን ምዕሮን ቃላት ዘይኣኽላ፣ ሃታ እንታይ እየ ክብላ? ክንዮ ዝመሬት መሬታ፣ ዝባሕሪ ሰማያ፣ እንታይ እያ? ሃልየን ዝምእዘዛ፣ ተቐቢረን ዝግነዛ፣ ብደም ትጠምረኒ፣ ደም ሩሐይ ክንሳ፣ እንታይ እያ? ብምስለይ ኣብ ውሽጠይ ምስልታት ዶኪና፣ ብውሽጠይ ትፍቀር፣ ንውሽጠይ ተፍቅር፣ ሓደ ውዝፍ ፍቕሪ ባዕሉ ዝንእሳ ኮይናትኒ። እንታይ ክብላ? ንስኹም ከ እንታይ ምበልኩማ? ኪኖት ክቡር ስማ፣ እወዛ ኤረይ ኪኖት ክቡር ስማ፣ እንታይ ቅጽል ምሰመኹማ? እንታይ ክንብላ?